ሰላም ሰላም ኩራት ቤተሰብ ከመይ ኣለኹም? ሰላም ዲኹም? ኣነ ሰላም እየ እግዚአብሔር ይመስገን። ንስኻትኩም ለ ኣብ ዘለኹምዎ ሰላምኩም ብዙሕ ትርፍ ይበለለይ። ለማዓንቲ ከዓነይ ብሓሪፍ ብቆንጆ ቪድዮ መፅአኩም ኣለኹ። ከምዚ ትሪእዎ ዘለኹም ኣብ ስራሕ ኮይነ እየ ዝቐርፅ ዘለኹ ማለት እዩ። እንዳ ስራሕ ኮየ ዝቐርፅ ዘለኹ ኣብ ቅድሚ ስራሕ እሲ ኣይትፅናሕ ድዩ ዝበሃል ኣነ ከዓ ቪድዮ ለቀርፅ ደልየ ክሰርሕ እውን ደልየ እንዳሰራሕኩ ድማ ቪድዮ ይቐርፀልኩም ኣለኹ ማለት እዩ። እና ከመይ ኣለኹም? ሰላም ዲኹም? ኣነ ሰላም እየ እግዚአብሔር ይመስገን። ነዛ ቪድዮ ክጅምሩ ከለኹም መጀመርያ ላይክ ብምግባር ጀምሩ ኢኹም። ሓድሽትን ዝኾንኩም ድማ ሳብስክራይብ እንዳገበርኩም ቤተሰብ ኩኑ። ስለ እትከታተልኒ ስለ እትህቡኒ ኣስተያየት ብጣዕሚ እየ ዘመስግን። እግዚአብሔር የኽብረለይ። ለማዓንቲ ከዓነይ ብዝመፅኸዎ ቪድዮ ሊሊ ናብ ቤተሰባ ከይዳ ብቀዳማይ ርኢናዮ ኢና ንሓማታ ረኺባተን ንወለዳ ግን ኣጋጣሚ ሒዛትና ይመፀትን ነይራና ለማዓንቲ ምስ ሓትንኣ ምስ ኣዲኣ ምስ እነንቤታ መፅያትልና ኣላ ማለት እዩ። ደስ ይብል። እግዚአብሔር ኣምላኽ ነዳኺ ንእንቤተኺ እግዚአብሔር ኣምላኽ ዕድመና ጥዕና ንሓትነኺ ንኹልኸን እግዚአብሔር ኣምላኽ ዕድመና ጥዕና ይሃብክን ነዊሕ ዕድመ ይሃብክን ክብል ይደሊ። ካብኡ ቀፂለ ድማ እቲ ሓቂ ኩሉ ወለደይ ፈሊጦምዎ እንዲያ ትብል ዘላ መጀመርያ ዝጠየቐትን ጥያቄ ሊሊ ሞይታ ተባሂሉ ፎቶ ተዘርጊሑ ክትሪኣ ከለኻ ንሲ እንታይ ተሰሚዕክን እያ ኢላተን። እንኳን ያ ወለድሲ እንኳን ያ ወለድስ ሰብ ብደገ ዝከታተሎም እኳስ ማዕርኽ እንደይ ደንጊፁ ብጣዕሚ እየን ደንጊፅና ኢለን ክድንግፅ ከዓ እርግፅ እዩ። ግን ከዓነይ ናይ ኣርቲስትታት ከምኡ ስለ ዝገብሩስ ጠርጢረ ነይረ ምናምን ኢለን እውን ተዛሪበን ማለት እዩ። ካብኡ ቀፂለን ከዓነይ ዋላ ኣይእመን እምበር ዋላ እበር ግን ማለት ትድንግፅ ደንጊፀ ምናምን እንደኒል ሓቀን ብርግፅ ክድንግፅ እየን። ከምዚ ዓይነት ስራሕ ግን ሲ እንተዝቐሪ ማለት እሲ ከምዚ ዓይነት ስራሕስ እንተዝቐሪ ይብል ኢለን ሓቀን እየን ማለት ሲ ቤተሰብ ሲ ኣብ ርሑቕ ተሃልዩ ቤተሰብ ይኹን ኣረ ወላ ኣብ ቀረባ ዘሎ ቤተሰብ ሲ ብጣዕሚ እዩ ዘደንግፅ። ከምዚ ዓይነት ስራሕ እናተዝገድፍዎ ፅቡቕ ኢለን ተዛሪበን ሓቀን እየን። ኣነ እውን ኣብ ጎነን ኣለኹ ከምአን ምስአን ማለት እዩ። ካብኡ ድማ ቀፂለን ማለት ሲ እንታይ እዩ ኮይንኩም እንታይ እዩ ኣባይሰኩም ማለት ሲ ፕራንክ ዲኹም ማለት ሲ ትሰርሕዎ ፕራንክ ዲኹም ትሰርሑ ኣለኹም ማለት ሲ እንታይ እዩ ኣንሕናሲ ከምቱ ፕራንክ ምናምን ትሰርሑ ዘለኹም ከምኡ እዩ መሲልና እምበር ናይ ብሓቂ መሰለናን ኢለን ይናገራ ኣለዋ። ኣንሕና እውን እስካብ ሕዚ ኣነ ንባዕለይ ፕራንክ እዩ መሲልኒ እስካብ ሕዚ ሎሚ ዶ ይመፁ ፅባሕ ይመፁ ከምቲ ኩሉ ግዜ እንዳሰሓቁስ ሎሚ ዶ ይመፁ ፅባሕ ይመፁ እንዳበልኩ እየ ዝፀብኹ ነይረ። ድሓ ናይ ሓቅስ ኣይመሰለኒ ነይሩ ፕራንክ ኢና መሰለኒ ነይሩና ብጣዕሚ ወለድኺ ኣደኺ እነንቤትኺ ደስ ዝብል ምኽሪ ይህባ ከለዋ እሞ ምኽረን ሰሚዕኺ ይቅርታ ተባሂልኩም ብሓንሳብ ክትመፁና ተስፋ ንገብር ማለት እዩ። ኣነ ብርግፅ ማለት ፕራንክ እዩ መሲሉ ነይሩ ማለት ንኽትፋቐር ብዙሕ ዓመታት ይወስደልካ። ብቀዳማይ እውን ተዛሪበ ነይረ ንኽትፋቐር ገለሲ ብጣዕሚ እዩ ብዙሕ ግዜ ዝወስደልካ። ንኽትፃላእ ግን ንእሽተይ ነገር እያ ተብለልኩም። በተለይ ከዓነይ ከምዚ ዓይነት ከጋጥመካ ኣብ ውሽጥኻ ዝኾነ ክፍተት ክትገጥመካ ከሎ ናብ ደገ ዘይምውፃእ ብውሽጢ ተረዳዲእኻ ምፍታሕ በቃ ኣብ ሶሻል ሚድያ ተውፂኻዮሲ ዝገደደ ከም ሓዊ ይቃፀል እምበይ ክዝሕል ወይ ከዓነይ ገለ ከብልሲ ርኢና ይንፈልጥ እንዳገደደ እንድሕር ዘይኮይኑ ስራሕ እንድሕር ዘይኮይኑ ከምኡ እዩ በቃ ናይ ብሓቂ እንድሕር ተኸራሪኹም ትኾንኩም ብውሽጥኹም ተረዳዲእኹም ትፈትሑ ማለት እዩ። ኣብ ጎንኩም ዘለዉ መሓዙትኩም ከረዳድእኹም ይኽእሉ ናተይ ትብልዎም ትቐርብዎ መሓዝኩም ከረዳድእኹም ይኽእሉ እዮም እምበር ኣብ ሶሻል ሚድያ ሲ
ሶሻል ሚዲያ ስክተውፅዎስ የብልኩምን ማለት እዩ ሰብ ንእሽተይ ነገር ክፍተት ተጠቂሙ ናብ ዓብይ ደረጃ በቃ ናብ ዓብይ ነገር በቃ ምውዕዋዕ እዩ ዝበፅሕና ክትረዳድኡ ይቅር ክትበሃሉ ግድን ከዓነሲ እንኳን ያ ብሓደ እንዳተቐመጥኩም ሰብ ኢኹም ካብ ምግጫይ መጠንሲ ክትጋጭ ኢኹም እንታይ ደኣ ታስተጋጭኹም ላሲ ተረዳዲእኹም ይቅርታ ተባሂልኩም እንዳተኻኣልኩም እንዳሓለፍኩም ይኹም በር ሰብ ኮይኑ ዘይጋጭ ዘይኳራረ የለይ ብንእሽተይ ነገር በዚኣ ተኳራሪኹም ማዕረ ምፍላይ ክንዲዚ መዓልቲ ምናምንሲ ጽቡቕ ኣይኮነይ ማለትሲ እንታይ እዩ ዝበሃል እግርን እግሪ ኳስ ይጋጭ እንኳን ደሰብስ እግርን እግሪ ኳስ ይጋጭ እዮም ዝብሉ ዓበይትና ምኽሪ ቤተሰብ ክሰሚዕኺ ዝመኸረኺ ካብኣተን ማለት እሳተን ዝበለፀ ካባና ተምክሮ ስለ ዘለወን ማለት እዩ ካብአን ተምክሮ ወሲድኪ ካብዛ ዝመኸራኺ ተምክሮ ወሲድኪ ተረዳዲእኹም በቃ ክትመፁና ተስፋ ንገበር ማለት እዩ ግድን እዩ ሓቀን ኣብዚ ከዓ እንታይ ኢለና ኣለዋ ማለት ሰብ ሓዳር ትኾይንኻ ኣብ ሓዘ ገዛ እንዳነበርካሲ ተተጋጭኻስ ባዕልኻ ተረዳዲእኻ ብውሽጥኻ ደኣ ክትፈትሐለካ እምበር ናብ ደገሲ ክተውፅኦ የብልኻን ኣነ እውን ኣብዚ ይሰማምዕለ እየ ሓንቲ እውን እንዳበልኩም ነይረ ይሰማምዕለ እየ ማለት እዩ እንድሕር ደገ ተወፅሲ ንፋስ እዩ ዝረኽቦ እምበር ምንም ትርጉም የብሉ ማዕረ ክንዲዚ ዘብፅሐኩምሲ ማዕረ ክንዲዚ ዘብፅሐኩምሲ እንታይ እዩ ስኻትኩምሲ ካባኹምሲ ብዙሓት ተኸታተለውኹም ንኦም ክትብሉ ማለት ንኦም ክትብሉሲ ንኦም እንተኸታተልቶም ክትብሉ እኳሲ ክብሪ ሃልየኩም መቃ ማለትሲ ብዙሕ ነገር እዩ ካባኹም ዝፅበቅ ሰብሲ ካባኹምስ ብዙሕ ነገር ይፅበቅ ማለት እዩ እና ከምዚ ኢልኩም ኩሉ ግዜ ፀልኢ ማለትሲ እንድዒ በቃ እንታይ እዛረብ እውን ኮጠፊእኒ ማለትሲ ተረዳዲእኹም ክትመፁ ካብዘን ማለትሲ ካብዚን ካብ ወለድኽሲ ብዙሕ ምኽሪ ኢኺ ወሲድክ ክትኮን ተስፋ ይገብር ኣነ ንባዕለይ ኳሲ ብዙሕ ምኽርታት ካብአን ወሲደኒ ይኹና ሰላም ፈጢርኩም ይቅር ተባሂልኩም ብሓደ ክትመፁና ተስፋ ንገብር ተስፋ ኣይንቆርፅ ኣነስ ካብ ሕዚ ፕራንክ እዩ መሲልኒ ነይሩ ናይ ሓቂ ሳይመሰለኒ ነይሩ ዙ ኤርፖርት ምናምን ከይድኹ ኳሲ በቃ ስኢሊ ኣነ በቃ ካሜራ ምናምን እያ ትኸውን እናበልኩ ማለትሲ ናይ ዩቲዩብ ስራሕ እያ ንፈልጥ ኣለና እሞ ከምኡ እዩ ዝኸውን ኢለ ሓሲበ ነይራ ግን ከም ዝሪኦ ዘለኹ ሓቂ ዝመስልና ፀላኢና ይፀላእ ኣብዚ ሰዓት ሰብ ይፈቐር እምበር ይፀላእ እና ተዓሪቕኩም ደስተኛታት ኮይንኩም ካብ ኩሉ ፍቕሪ ዓቢ ፍቕሪ የሸንፍ እንዲዩ ዝበሃል ካብ ኩሉ ነገር ፍቕሪ የሸንፍ ፍቕሪ የሸንፍ እዩ ዝበሃልና ተዓሪቕኩም ክትመፁና ተስፋ ንገብር እና ቤተሰበይ ናይ ልማዓንቲ ቪድዮ ሒዘልኩም ዝመፀኹ ነዚኣ ትመስል ነይራ ላይክ ብምግባር ሳብስክራይብ ብምግባር ቤተሰብ ኩን ኢኹም ተኸታተልተይ ድማ ሸር ኮመንት ላይክ ግበሩለይ ስለ እትገብሩለይ ምብርትታዕ ብጣዕሚ እየ ዘመስግን እግዚአብሔር ኣምላኽ የኽብረለይ ማለት እዩ ልማዓንቲ ከምዛ ትሪኡን ዘለኹም ቪድዮ እንዳሰራሕኹ ስራሕ እንዳሰራሕኹ ትሪኡን ኣለኹም ገዛይ እንዳፅረኹ ማለት እዩ ኣውና ኣለኹ ገዛይ ፅረይረ ኣቢላ ስርሕራሕ ኣቢላ በቲ ብኽልተ እና ነዚያ ትመስል ነይራ ሕዝያ ዝመፅኹ ቪድዮ ከምቲ ዝበልኩኹም ላይክ ምግባር ሸር ምግባር ኣይትሕመቑም ኢኹም ኣብ ቀፃሊ ቪድዮ ክሳብ ንረኸብ ድማ
ሰናይ ንዓኹም ይኹን። ባባይ